استمسكنا يخون እግዚአብሔር ክብር ክንህቦ ኢና እግዚአብሔር ብዙሕ ጽቡቕ ነገር ስለ ዝገበረልና እግዚአብሔር استمسكنا ይኹን ስለ ዝፈሰሰ ጸጉኡ ስለ ዝፈሰሰ ምሕረቱ እግዚአብሔር ይመስገን ካብ መዓልትና መዓልቲ መዓልትና ወሲኹ ዓመትና ወሲኹ ነዘብ ከዓና እግዚአብሔር ክብር ንዑ ይኹን ናምላኽ ክብር ክንህቦ ኢና እግዚአብሔር ይመስገን متحف قدس كزارب كله بزعبة هزكياس كم زيلو هزكياس دما حميمو يبلنا እግዚአብሔር ካለማ ነው ይሉ እግዚአብሔር ካንተ አይገበሮ ሊሉ ፈወሶ ቃል እግዚአብሔር ከነገረና ሁሉ ግን አት እግዚአብሔር አብ ህይወትና ዝገብሮ ነገር አፍልጦ ሆነ ቦ ይደልዩ እትኻል ሰብስደይ ከማና ይዘሐልፋ ዘሎ ዘዓለም ወይ ካዛ ዓመት ዚያ ክንብል አይደለኒ ከም ዚሉና እግዚአብሔር ቃል ህዝቅያስ ግና በት እግዚአብሔር ዝገበረሉ ከርነት ሲ ይሉ ወሬታ ይመለሰሉን ይሉ ህዝቅያስ ግና በት እግዚአብሔር ዝገበረሉ ከርነት ይሉ ካልኦት ኮማን ሐመሙን ነሮም ስለዚህ ሐሚመም ፍዋሰይ ስንታዩስ ይሉ ሐሲቡሱ ማለት እዩ ወይ ድማ አምላኽ ዕጽፍ ክብሩ ዝግብኦ ዕጽፍ ክብሩ ክቦ ዝግብኦ ካብታ ሐሚሙሉ ዝነበረ ማለት እዩ ንሱ ባዕሉ እንታይሉ አነስ በዘመን ስነተይ ናፍ ሲኦል ኮርዴ ለኒራ ይሉ ንሱ ባዕሉ ይኹም ቢሉ ምስ ሐመመ ሞት አይውድ ሰካኒ ሲኦል ካ አይመስግነካኒ እቶም አብ ጉድጓድ ዝወረዱሲ ተስፋ ይገብሩን ይም ይሉ ባዕሉ አብ ቅን እግዚአብሔር ለሚኑ እግዚአብሔር ጽቡቕ ምስ ገበረሉ ግን እንታይ ገይሩ ይልና ረሲዑ አፍልጦ አይሃቦን እግዚአብሔር አፍልጦ ይደልን ስሩ ህዝቅያስ በት እግዚአብሔር ዝገበረሉ ከርነት ወሬታ ይመረሰን ይሉ እግዚአብሔር ድማ እንታይ ገይርዎ ማጽዓት ከምጻልኩም የብዛ ሀገር እዚ አይልዎ ህዝቅያስ ግን አይግዳዱ እንት ማጽዓቲ እግዚአብሔር ይልዎ ይድሓሪ ደምጾ ድሕ ዘመን ደቅኻ ስለ ዝበሎን ቋዕዳ በዘመን ይስደሓን ኮነት ይሉ እግዚአብሔር ንወለዶታት ዝኸውን ነገር ክንገብር ይዝደሊና 58 ኢሳያስ ክዛረብ ከሎ ብዛዕባ ጾም ዝተዛረበ ኣብ ጾም ሲ ዝወርድ ቅብኣት ኣሎ ኢሉ እዚ ቅብኣት እዚ እንታይ ይገብር ኢሉ ደቅኻ ነቲ ዝወደቐ መንደቕ እንታይ ክገብሩ እዮም ኢሉ ክነድቅዎ እዮም ኢሉ ነዳቕ ፍሩስ መሳፍሮ ዝኸውን ከተማ ተባሂልካ ክትስመዕ ኢኻ ኢሉ እግዚአብሔር ይመስገን ንሕጂን ንመጻን ዝኸውን ቅብኣት እግዚአብሔር እናዳለወሉስ እሱ ካ እንታይ ኢሉ ብዘመነይ ዳድሓን ኹን እምበር ጸገም የለን ኢሉ ህዝቅያስ ናይ ነፍሱ ጥራይ ዝሓስብ ነይሩ ናይ አምላኽ ሰብ ይነሩ ግን ናይ ነፍሱ ጥራይ ዝሓስብ ሰብ ይነሩ እግዚአብሔር አይተሐጎሰን እግዚአብሔር በት ዝገበረልና ከርነት ወሬታ ክንመልስ ይዝደሊ እግዚአብሔር ዝተመስገነ ይኹን እንጽሊና አይጀመርኩን ቃል አምላኽ ነው እግዚአብሔር ዝተመስገነ ይኹን ሰማያው እግዚአብሔር አምላኽና ነመስግነካለና አፍልጦን ህበካለና እግዚአብሔር ስለ ጽገበረካልና ጽቡቕ ነገር ስለ አብይወትና ትገብረልና ሁሉ ጽቡቕ ነገር አብ መዓልትና መዓልታት አብ ዕለትና ዕለት ስለ ዝወሰኽካና ቃል እግዚአብሔር ከምዚ ይብል ሓለፍት መገድሲ እግዚአብሔር ይባርኽኩም አይብሉን ዮም ይብለና ንሕና ግና ካብ ቤት እግዚአብሔር ንባርኽኩም ኣለና ተባይሉ ከም ዝተጻሕፈ ካብ ቤት እግዚአብሔር ኮይና ንዓኻ ነመስግን ንባርኽ ኣለና ቃልካ ባርኸልና ብጎይታ በኢየሱስ ክርስቶስ ስም አሜን አምላኽ ዝተመስገነ ይኹን ናይ ክሕደት መንፈስ ከም ዓለምካ ይዝብለካ ከም ዓለምካ ዝብል ናይ ክሕደት መንፈስ እዩ ንእግዚአብሔር ክብሪ ዘይህብ መንፈስ እዩ ማለት እዩ አምላኽ ዝተመስገነ ይኹን ዝንምሃሮ ዘለና ቃል ግን ክልተ ዒስራ ኢሳያስ እዩ ሓቀይዶ ክልተ የቕሬታ እንታይ ይብለና በቲ ዳሕሮት ዘመናት ይብለና ወይ ከዓ በተን ዳሕሮት መዓልታት ይብል አምላኽ ዝተመስገነ ይኹን ኣብ መጽሓፍ ቅዱስ ዳሕሮት መዓልታት ተባሂሉ ብዙሕ ተጠቂሱሎ ከምዚ ክልተ መዓልቲ ዝተምሃርናዮ ግን ኣብ ርእሲ እዩ ክድርብ እየ ማለት እዩ ኣነ እግዚአብሔር ይመስገን ኣብተን ዳሕሮት መዓልታት ሲ ናይ እግዚአብሔር ከረን ይብለና ወይ ከዓ በዚ ሓድሽ ትርጉም ናይ እግዚአብሔር እንታይ ኢልዋ እምባ ይብለና ማለት እዩ ኣብ ልዕሊ ኩለን እንታይ ክኾኑ ከረን ጽዮን እታ ቤት እግዚአብሔር ተሰርሓትሉ ቦታ ኣብ ከረን እያ ተሰሪሓ ኣብ ጎቦ ማለት እዩ ጽዮን ዝበሃል ከረን ኣብ ኢየሩሳሌም ኣሎ ማለት እዩ ኣብ ኢስት ኢየሩሳሌም ኣውኻ እግዚአብሔር ሰሪትዋ አምላኽ ይመስገን እዚ ከረን እዚ ሃንደበት ንላዕሊ ክወጽእ እዩ ወይ ከዓ ኣብ ጎባቢ ዘሎ ከረን ሃንደበት ንታሕቲ ክወርድ እዩ ዘይኮነ ግን ምሳሌያዊ ዘራርባ ምዃኑ ትማል ተማሂርና ሓቀይዶ
ناي بيت እግዚአብሔር كرنسي اب لعل كل انت كتكون يالو او خلعل كتب ليا اذا بزح غزي تماهرنا يكون كون نخلينا املاح استمسغن يكون እግዚአብሔር غنا نمنتايو قال ززارب اندحريلنا بزح غزي بيت كريستيان ወይ ካና ክርስቶስ ይወት ነረ በቀሊል ማለት እዩ ክርስቶስ ሓደ ግዜ ታሕቲ ሓደ ግዜ ላዕሊ ዝወጸሉ ግዜታት ነይርዎ እና ሓሳብ ክፍቶ ከሎ መንዚዖም ድማ ክንግስዎ ደለ ይብለና ንሓሳብ ካ እንታይ ይብለና ጴጥሮስ ምስኡ ዘለዎ ኩሉ ዓይነት ርክብ ክፍለጠሉ ዘይደሊ ግዜ ነይሩ ምስ ሰብኣይ ነርካ ሃይለሞስ ኣይነበርኩን ጥራይ ኣይኮነን ኢሉ ረገሞ ይዝብለና ምክንያቱ ናይ ክርስቶስ ዱም ግዜ ወይ ካኒ ናይ ታሕቲ ግዜ ህቡነቱ ንታሕቲ ንላዕሊ ዝወጸሉ ዘይኮነስ ንታሕቲ ዝወረደሉ እዋን እዩ ነይሩ ማለት እዩ ኣደደቅ ዘብዴዎስ ካኒ ሓደ ግዜ መጽያቶ ሽዑ ከዓ ንላዕሊ ኮይና ማለት እዩ ናይ ክርስቶስ ነገር ላዕሊ ስለ ዝነበረ እዞም ደቀይሲ ኢላቶ ክልቲኦም ኣምንታይ ካ ኮነ ዝደሊላቶ ኣብ የማንካን ኣብ ጸጋምካን ናይ ጽዋእ ግዜ ግን ኣሎ ኢልዋ ጎይታ ናይ ጽዋእ ግዜ ቤተ ክርስቲያን ተሓልፍ እያ ናይ ጽዋእ ግዜ ቅዱሳን ሓልፊዮም ናይ ጽዋእ ግዜ ክርስቶስ ሓሊፍ እዩ እዛ ኣነሰት ያ ጽዋእ ክኽሰትይዋ ድዮም ኢልዋ ዮሐንስ 14:29 ክሳብ 30 ከምኡ ብል ማለት እዩ ኣምላኽ ዝተመስገነ ይኹን ናይ ክርስቶስ ናይ ታሕቲ እዋን ክኾን ከሎ ናይ ላዕሊ እዋን ከዓ ነይሩ እዩ ቤተ ክርስቲያን ከዓ ከምኡ ዓይነት መድረኽ ሓሊፋ እግዚአብሔር ይመስገን ስለዚ ኢሳያስ ማዕር እንታይ ኢሉ ነዚ ቃል ተዛሪቦ ኣብተን ዳሕሮት መዓልታት ኢልዎም እዚ ዳሕር ክንሪና ኣብቲ ግዜቲ ኣብ ከቢድ ናይ ዱም ግዜኦም ነይሮም ብዘመን ኣሃብ እዮም ነይሮም ኣሃዝ ድበሃል ብዘመን ኣሃዝ ኣብ ታሕቲ ግዜ ስለ ዝነበሩ እግዚአብሔር እንታይ ኢልዎም ኖ እዛ ኸረንዚያ ንላዕሊ ትወጸሉ ግዜ ክመጽእ እዩ እዛ ኸረንዚያ ንላዕሊ ትወጸሉ ግዜ ክመጽእ ኢሉ ተዛሪብዎም ማለት እዩ እግዚአብሔር ይመስገን ቤተ ክርስቲያን በዓር ኣብ ሰለስተ ወይ ኣብ ኣርባዕተ ግዜ ንላዕሊ ንታሕትን ኣብ ዘመናት ወሪዳ ዓበይቲ ዝበሃሉ ማለት እዩ ናኣሹ ኸዓኒ እልቢ ዘይብሎም ማለት እዩ ኣምላኽ ዝተመስገነ ይኹን ኣብ መጽሓፍ ቅዱስ ዳሕሮት መዓልታት ዝብላ ወይ ከዓ ዳሕሮት ግዜታት ዝብል ብዙሕ ግዜ ተጠቂሱሉ 18 ካብኡ ምስዚ ዳሕረዋይ ዘመን ዝበሃል ተኣሳሲሩ ይጥቀስ ማለት እዩ ናይ ጸልማት ግዜ ኣሎ ናይ ብርሃን ግዜ ንኹሉ መጽሓፍ ቅዱስ እንታይ ኢልዎ ዳሕሮት መዓልታት ኢልዎ ከም በልኩም እየ ማለት እዩ መሪፀ ዘምጻኽዎን 6 እየን ዘለዋ በተን ዳሕሮት መዓልታት ይብለና ክኸውን እዩ ኢሉ እቲ ደብሪ ቤት እግዚአብሔር ኣብ ርእሲ ኣኽራን ክጸንዕ ሚክያስ 4 እዩ ቁጽሪ 1 ኣብ ልዕሊ ክዶታት ከዓ ልዕል ክብል እዩ ህዝብታት ድማ ናእኹ ሕዝዮም ኢሉ ኢሳያስ ምዕራፍ 2 ቁጽሪ 2 ካብተን ዳሕሮት መዓልታት ክኸውን እዩ ናይ ቤት እግዚአብሔር ከረን ኣብ ርእሲ ኣኽራን ክቀውም ኣብ ልዕሊ ክዶታት ድማ ልዕል ክብል እዩ ኩሎም ኣሕዛቡን ናእኹ ሕዝኦም ኢሉ ማለት እዩ እቲ ናይ ጸልማት እዋን ዝበሃል ካሎ ካልኣይ ጴጥሮስ 3 ኣብተን ዳሕሮት መዓልታት ከም ፍትወት ርእሶም ዝመላለሱ ዘላግጹ መላገጽቲ ከም ዝመጹ ቅድም እንታይ ግበሩ ኢሉ ቅድም ዝፍለጡ ካልኣይ ጢሞቴዎስ 3:1 ኣብተን ዳሕሮት መዓልታት ግና ክፉእ ዘመን ከም ዝመጽእ ዝፍለጥ ኢሉ መወዳእታ ግዜ ዝበሃል ካብ መዓስ እዩ እንድሕር ኢልና ኣብ መጽሓፍ ቅዱስ መጀመርታ ክፍጸመሉ ዝጀመረ መዓስ እዩ ምዕራፍ 2 ግብረ ሐዋርያት ካብቲ ዮኤል ዘሎ ዳሕራዋይ ግዜታት ዝብል እሱ ክፍጸም ይጅምር ኣሎ ኢሉ ጴጥሮስ ይዛረብ ኣምላኽ ዝተመስገነ ይኹን ቤተ ክርስቲያን ወይ ከዓኒ ገዛ ርእስኻ ብናይ ጸልማት እዋን ክትሓልፍ ከለኻ ቃል እግዚአብሔር ግና ኩሉ ግዜ ብርሃን እዩ እግዚአብሔር ኣይኮነን ንዕምፂዎ ከይኮነ ምንታን ክትኣምኑስ ኢሉ ምስ ኮነ ምንታን ክትኣምኑ ይቕሬታ ከይኮነ እንታይ ገብረኩም ኣለኹ ኢሉ ጎይታ ፍልጠኩም ኣለኹ ኢሉ ጸልማት ከፍልጠና ጥራይ ነጊርና እምበር ክትነብርዎ ኢኹም ኣይበለን እቲ ኣብ ጸልማት እንታይ ዝገብር ኣምላኽ ብርሃን ይብራህ ዝበለ ኣምላኽ ኣብ ጸልማት ዘበለ ብርሃን ይብራህ ኢሉ እምበር ኣብ ጸልማት ይቕሬታ ኣብ ብርሃን ጸልማት ዝብላ መጽሓፍ ቅዱስ ኣይትርእን ኢኻ እግዚአብሔር ኩሉ ግዜ ናይ ምንታይ ኣምላኽ እዩ ናይ ብርሃን ኣምላኽ እዩ ኣምላኽ ዝተመስገነ ይኹን ዝኾነ ይኹን ደረጃ ጸልማት እግዚአብሔር ኣው እንታይ ዝብል ብርሃን ይኹን እዩ ዝብል ኣምላኽ ይመስገን ኢሳያስ ምዕራፍ 60 ድሕር ዳርኢናዮ ብዛዕባ ናይ እግዚአብሔር ቤት ተዛሪቡ ባይዞይ ክንፈልጦ ዝግባአና እስራኤል ሃገርን ህዝቢ ኣምላኽን እዮም ኣብ ሓደ ማለት እዩ እስራኤል ጥራዮም ከዓ ከምኡ ሓደ ግዜ እዚ ጥቕስታት እንዳምፀና ንሃገርና እንጥቀመሉ
أبكال عجرات أبزم قربيتنا ونكم هتقاملوا بزحين سمعي جن مصحف قدس جن اتخاب جبس زوات محبر أملاخ زبل قال نسوت رايو نبيت كريستيان تتقيمولو إكليشيا زبل قال مالتي انتي مالتي نحاد علامة እግዚአብሔር تصوعو ننصر زخون علامة እግዚአብሔር تصوع حزبي كل أخ تصوع حزبي مالتي ازي نإسرائيل ترايتو بايلو كم هاجر مالتي كاون يوغن نبيت كريستيان ترايزو بها سلازي እግዚአብሔር يمسكن معرف سوسا إسياس كمزيلو برهان كمصيو إلو إذا قال جنا أمنتاي تزاري بويلكم حسابه برهان كمصيو كبر እግዚአብሔር كأوصيل كيمو تنسي برهيلو إنه تصلماتيلو نمنتاي يقول بوم نمدري طاقة عن حزبتات يقول بوم جنا خ እግዚአብሔር أبل عليخي كوت كبرون أبل عليخي كرأ إيو يبل እግዚአብሔር يمسكن لذا እግዚአብሔር أمنتاي زرب أملاخي أتصلمات الزرب أملاخي نمنتاي زقال زقت سالة تباهيل الناس أبيوتنا زي فتسم قدام أي نجاركم فلت أزقبعنا نايك እግዚአብሔር قال ناي سعرت ما ناي أملاخي مسكن أتم ولد برتعت قال እግዚአብሔር أبغاتكم سلزلو نت أكويكا سلز سعركم وانتاي يخميلو ثاني يخميلو እግዚአብሔር مسكن قال እግዚአብሔር ناي سعرت ما ناي قال እግዚአብሔር ناي سعريو قال እግዚአብሔር ناي زقبلوي أملاخي مسكن نماريام كوميلوا اتاز امنت نفسي اتستبهل لقال كفتسمل لا يمويلو قال እግዚአብሔር زنتنطلطلنا እግዚአብሔር بركتي قال እግዚአብሔር استنطلطل قلابز دليو خمس نفع بورتيلا قال كايب لنا قال እግዚአብሔር اب سماي انتايو صنيع يز نبر ማለት እንታይ ማለትዩ አው ኮይኒ ይጽበደሎ ንዙ ቆልቦ ዘበለ አውሎ ተንጠልጥሉ እግዚአብሔር ይመስገን قال እግዚአብሔር ናይ ሰዓርት ማናይ እታዝ አመነት ነፍሲ እንታይ አይልዋ ብጽእትያ ብርኽትያ ኢሉ ምኽንያቱ እቲ ቃል ዝተባሃለላ እንታይ ይግበረላይ ክፍጸመላ እዩ እሞ እታዝ አመነት ይብለና እምነት ምስ እግዚአብሔር እንራኸበሉ መራኸቢ ምስ መንፈሳዊ ዓለም እንዋስአሉ ህዋስ እዩ እግዚአብሔር ይመስገን كمزي له بزي امنت جنا املاح كسمرو مالت انتي مالتي اتمنفسوا علم سي ايسر حلومني it's unfunctional ريهم اتوم نغويتا زدافقوا زنبرو سبات ابت منفسوا علم ما يكون نيرو ام مدريم نيرو مسام نسا جنا انتي لا اندي حرد اتنكيو الى استوعل كل استنكي يكون نزقبل قال እግዚአብሔር ናይ ሰዓርት ማናይ نزغل دففي نيرو محاسبيتيا مقاعد مخاز دفئتي 18 عامت مينيمم خيدال لا بحمام انت عينت حيلي اتقي ما دفياتو نزوم سبات مالتي كترغبو الى نعوق تحزو الى نعوق تنكفو الى كم عينت تماويتا تنكيفاتو مالتي اتنخفف فلا لي املاخ استمسكن يكون እግዚአብሔር ኣብ ጸልማት ይዛረብ እግዚአብሔር ቃል ክበካ ከሎ ነቲ ኣብ ከባቢኻ ዘሎ ጸልማት ክገልሆ ኢሉ እግዚአብሔር ቃል ክበካ ከሎ ነቲ ኣብ ከባቢኻ ዘሎ ጸልማት እንታይ ክገብሮ ክቀዶ ስለ ዝደለየ እዩ ኣብ ጸልማት ብርሃን ይብራህ ዝበለ ኣምላኽ ኢሉ ቃል እግዚአብሔር እንታይ ኮይኑ ዘይፍጸም ኣብ ሴዳ ኸፊልካ ዳቢ ክፍጸም ኣይፍጸምኒ እስራኤል ክወጽእ ከሎ 600,000 ሰብኣይ ወይ ከዓ ፋሚሊስ ነይሮም ይብለና እዚኦም 600,000 ፋሚሊስ كندشع እግዚአብሔር ነጊሮም ደጋጊሙ ከእትወኩም የሎም እሞ እንታ ኮይኑ ዳደ ይፍጸም ክብሉ ንሶም ክካትዑ ንሱ ክዛረቦ ኣብዚ ኩሉ ዘረባ ዝተዓወቱ ግና ክልተ ሰባት ነይሮም ማለት እዩ ክልተ ሰባት ጥራዮም ኣትዮም ቃል እግዚአብሔር ናይ ሰዓርት ማናይ እግዚአብሔር ይመስገን ስለዚህ ቃል እግዚአብሔር ደጋጊሙ ተነጊርና እንታ ኮይኑ ዳደ ይፍጸም ቅድሚ ሕጂ ዓመት ተባሂልና ኣብ 2000 ግን ኖ እግዚአብሔር ሞ ክሳብ ትሰምዖ ክሳብና ውሽጥኻ ዝሓብር كساب بو غير كان ጸልማት تقدو كساب بو غير كاتبر مغنيات قال እግዚአብሔር كمزيلو እግዚአብሔር زي غبرو አይባልኒ معايت املاخ ይልናለሁ حبير يزعي بين عيني እግዚአብሔር معايتي اتياقوب ይሉ አታ እስራኤል ባሪያ ምዃን ካስ እንታይ ይሉ ሂደት ይሉ እንሆ ንምምላስ አህዛብ ክገብረካ ይሉ ስለዚህ እግዚአብሔር
اتباريا مخانسي عزين اشتي فريند يخ جبرك كازدلي ابجريد جبرك كان اللي على قصو ابراهام سنتاي لنا قال እግዚአብሔር ፍቁር እግዚአብሔር ተባሃይሉ ይብለና ካል ቨርሽን ግና ዓርክ እግዚአብሔር ተባሃይሉ ይሉ ابراهام باري ان خميل حبي اخ تاغبريلو እግዚአብሔር كميلخ كابراهام بارياسي حبي اسك زارب نعو خينا غوركوس كميلخ زارب يكسب زبل كوين مالتي املاخ استمسغن يخون ስለዚህ እግዚአብሔር حبي روخ عايز دليو እግዚአብሔር حبي روخ سرح زدليو املاخ استمسغن يخون እንድሕር ደኣ ጸገማት ኣሎ ዕድል በልዎን ጸገማት ዕድል ይዚ ሪኹም ጠኒና ትበሃል ሱቂል ያትፈር ነራ ሱቂል ይዝኾነላ ኣሳፍ ኮሚሉሎ እቶም ደፋራትሲ በቃ ሁሉ ጊዜ ሱብሓት የሚሉ ሁሉ ጊዜ ይዝኾነሎም የሚሉ ሃና ግን እንታይ ኮይና ተጎዲያ ዝተጎደአ ዘይት ዘውፅእ ተጎዲያ ዝተጎድ አይ ዘይት ዘውጽ እግዚአብሔር ይመስገን ካብ እግዚአብሔር ቃል ክሳብ ተቀበል ደጋጊማ አብቅም እግዚአብሔር ጸልያ ነብይ አወዲራ ሪኹም ቃል አምላኽ ከም ዝብለና ጽዮን ግና ብለና ቅሉላው መስሓዛ ኢሉ ቡኡ እንታይ ገበረት ኢሉ ወለዳት እግዚአብሔር ሰርሐል ወናት ኩሉ እንድሕሩ ይኽሞ እቲ ሰብ እንታይ ይኸውን ይቆሎ እዩ ይቆሎን ይቀላሎን እግዚአብሔር ዝተመስገነ ይኹን ስለዚህ እግዚአብሔር ኣብ ጸልማት ብርሃን ይብራህ ስለዝበለ እግዚአብሔር ኣብ ጸልመተ ቦታ ብርሃን ከብርህ ስለዝደለየ እዩ ነዚ ቃል ዝዛረቦ ንምንታይ እዩ ቃል ዝዝረብ እንዝበልኩም ዘያ ተመልስ ማለት እዩ አምላኽ ዝተመስገነ ይኹን እቲ ጸልማት ምእንታን ክንፈልጦ ጥራይ ዝነግረና ቃል እግዚአብሔር ስለዚህ ብዛዕባ ድሕሮ ዘመናት ዝብላ ክልተ ቃል ጥራይና መጽሓፍ ቅዱስ ዘለዋ ብዛዕባ ጸልማት ዝዛረባ ከም ዝኸውን ኢሉ እዚ ግን ክትፈልጥዎ ይንዓኹም ዝምልከት ኣይኮነን ኢሉ ከም ዝኸውን እዩ ግን እዚ ንዓኹም ኣይኮነን እዩ ዝብለና ቃል እግዚአብሔር አምላኽ ዝተመስገነ ይኹን ኣብ መገዲ ኤማሁስ ዝኸዱ ነበሩ ሰባት ንጎይታ ክዛረቡ ከለዉ እንታይ ያዘንትዮም ብሉ ብዛዕባ በቃ ሓደ ዕውት ዝነበረሞ ዝወደቐ ብዛዕባ ሓደ አምላኽ ዝሓረየሞ ሰባት እንታይ ዝገበርዎ ሰባት ዝሰዓርዎ ብዛዕባ ናይ ሮማ መንግስቲ ዝጨፍለቆ እሶም ግን እንታይ ክገብሩ ሓደ ግዜ ከናግፈና ኢሎም ዝተጸበይዎ እዮም ዝነግርዎ ነይሮም ጸልማት ነይሩ ዕላሎም ሪኹም ጎይታ ክገንሖም ከሎ እንታይ ኢሎም ኣቱም ነቢያት ብተዛረብዎ ቃል ኩሉ ንምእማን ዝደንግኹም ኣያሱ ነቢያት ብተዛረብዎ ቃል ኩሉ ንምንታይ እዮም ነቲ ናይ ዱም ጥራይ ዝኣምኑ ነቲ ናይ ሓዘን ነቲ ናይ ብኽያት ሰባት ሕማቕ ነገር ክርእዩ ከለዉ እንታይ ይብሉ 8ኛ መጺ ምውጻእት መጺ ዋ ኣብ ምጽኣት ኮ ቤተ ክርስቲያን ናምንታይ ክትወጽእ ኢሉ ቃል እግዚአብሔር ንላዕሊ እያ ትወጽእ እዩ ዝበለ ሪቫይቫል ክኾን ከሎ ዳ ንምንታይ እዮም ከምዘ ይብሉ ጌጋ እዩ ቃል እግዚአብሔር ዝነገረና ነገር በዓል እንታይ ቤተ ክርስቲያን ንላዕሊ እያ ትወጽእ እቶም ዘብሩ እንታይ እዮም ገብሩ ኣዝዮም እዮም ከብርሁ ይብለና እግዚአብሔር ዝተመስገነ ይኹን ምክንያቱ እግዚአብሔር ኣብቲ ጸልማት ቦታ ክብሩ ዝገልጸሉ ጥበብ ኣለዎ ሪኹም ኤፌሶን ምዕራፍ 3 ጳውሎስ ከምዚ ኢሉ አምላኽ ሲታ ብዙሕ ዓይነታት ጥበቡ ኢሉ ማልቲፋሴትድ ዊዝደም ይብለና ብዙሕ ገጻት ዘለዋ ጥበብ አምላኽ ብዙሕ እዩ እግዚአብሔር ከኣኒ ብምንታይ ዝግለጽ በቲ ህዝቡ ዘድልዮ ነገር ይዝግለጽ ኣብቲ ጸልማት ብዘብርሃሉ መገዲ ይዝግለጽ ሪኹም 17 ክፍለ ዘመን ኤጅ ኦፍ ሪዝኒንግ ዝበሃል ኣብ ዓለም ተስዩ ነይሩ ዝበዝሕ ግዜ ኣብ ኣውሮጳን ኣብ ኣሜሪካን ማለት እዩ እዚ ኸ እንታይ ኢሎም ድሕሪ ሓፂር ግዜሲ ክርስትና ዝበሃል እሱ ኣብ ላዕሊ እምነት ነይሩ ክጠፊ ኢሎም ቁርብ ንውሕ ምስ በለኻ እቶም ኣብ ጸልማት ዘለዉ ሃዛብ ከማን ኩሉ ሃይማኖቶም ተኽገብርዎ እዮም ክገድፍዎ እዮም ይበሃል ኤጅ ኦፍ ላይትኒንግ ኢንላይትመንት ወይ ከዓ ኤጅ ኦፍ ሪዝኒንግ ይብልዎ እዚ ማለት እዩ ኣብ 17 ክፍለ ዘመን ክሳብ 18 ክፍለ ዘመን ጀመረ ማለት እዩ ዮናታን ኤድዋርድ ዝበሃል ኣገልጋሊ ነይሩ እግዚአብሔር ግና ቤናይ ክገልጽ ኣይርዳእናን እዩ ቤናይ ዝመጽኡን ኣይንፈልጦን ኢና ዘይተጸበናዮ ዘገርም ግብሪ ምስ ገበርካስ ይብለና እንታይ ገበርካ ወረድካ
أحزاب كأبكر أنتي جبروا رع بلو أخرانك أنتي جبرة نني بليلو እግዚአብሔር بينا يزمت سايت فلطون يخا من قد كاد مدرم يخوينو من قد كاد مدرم سكونه و أتي حرق እግዚአብሔር أتي حتى سب أبيد حرق እግዚአብሔር the sinner at the hand of the angry God إلو سبكت كسبق مسجمرة بمولو حزب أنتي جرو تنسحو أمنته أحدثو تاريخ صحابه نقرأها كله أنتي لهم أتغرس الناس كاب فورمال نايدق أوز نبرس لمجمر تاجز يدحرنوي عمت سبات personal قبرو جميرو منت أمنت إلهم يصحفوا the great awakening بالز أتجزيت أنتي لهم سوي عمو عبت نساء يستقبروا له إذا علم نقرأ تيز نقرأكم ذلهم እግዚአብሔር በቤተ ክርስቲያን ዝነበረ ሪቫይቫል ዓቢኒሩ እዚ ዓለም ዝመስከረቶይ እንታይ ያቅብል ደሌ እግዚአብሔር ደጋፋ አይደልኒ እግዚአብሔር ሓጋዚ አይደልኒ ኣብቲ መጽሞቕ ወይንስ ደጋፍስ ኢና ኢሉ ቅልጽመይ እንታይ ገበረትን ኢሉ ሽዑ ረዳኣትን ኢሉ እግዚአብሔር ይመስገን እዚ ክርስትናሲ እዞም ኩሎም እምነታት እዞም ኩሎም ካልኦት ዓይነት ምህሮታት መጽኦም ከይደፍንዎ ኢልኩም ኣይትጨነቁ ምንም ኣይትጨነቁ دچنق يبلون مهنياتو كرن እግዚአብሔር ናምታ ያትወጽ ኢሉ ናብ ላዕሊ ያትወጽ እግዚአብሔር ይመስገን ብዙሕ ጊዜም በዓር ንእምነት ንኽርስትና ዝደፍን መከራ መጽዩ መቅተልቲ መጽዩ ድሓር ግን ዓለም ካጥበብ ኣለዋ አይ ብምህሮ መጽዩ ሕጅኻ ብኻለ መጽ ኣሎ ጸገም የብሉን እግዚአብሔር ደጋፍ ይደልኒ እግዚአብሔር ይመስገን እግዚአብሔር እንታይ አይደልኒ ኦ ደጋፍ ምስ አንኩሲን የማን ጸጋም ቆሊ ሄለይሉ ወላ ሓደ ዝሕግዘን ንስኢና ቅልጽመይ ከአንታይ ገበረትን ኢሉ ረዳኣትን ኢሉ እግዚአብሔር ዝተመስገነ ይኹን ስለዚህ እግዚአብሔር ኣብ ጸልማት ይዝራብ ዝረአዮ ነገር ጸልማት ምዝህሉ ጸላእ ዘዳለው ጸልማት ምዝህሉ ኣብቲ ቦታ እንታይ ይብል ብርሃን ይብራህ ይብል እግዚአብሔር ዝተመስገነ ይኹን ስለዚህ ኣብ ጸልማት ብርሃን ይብራህ ዝበል አምላኽ እግዚአብሔር ይመስገን ካልእ እግዚአብሔር ናይ ምንታይ አምላኽ ስለዝኾነ ናይ አዋጅ አምላኽ ስለዝኾነ ኢሳይያስ ምዕራፍ 40 እንታይ ይብለና ንህዝበ ያጽናንዑ ኢሉ ንኢየሩሳሌም እንታይ ከም ዝተሓድገላ ሓጢያታ ከም ዝተሓድገላ ካብ ኢድ እግዚአብሔር ከእንታይ ከም ዝረኸበት ከዓበት ወይ ከዓኒ መቕጻዕታ ወዲያ እያ ደብል ገይሩ ኦረዲ ቀጽዕዋ ይብለና አውጁ ኢሉ ድምፂ አዋጅ አውጅ መገድ እግዚአብሔር አበረኻ አዳሉ ኢሉ በሐቂ እትህዝቢ ሳዕሪ ነቅጽ ዕንባባ ይቐምስል ቃል እግዚአብሔር ግና ንዘል ዓለም ይነብር አምላኽ ዝተመስገነ ይኹን ስለዚህ እግዚአብሔር ኣብ ብርሃን ዘብርህ አምላኽ ኣብ ጸልማት ዘብርህ አምላኽ ኣብቲ ቃል ዘይብሉ ኸኣን እንታይ ይገብር ድምፂ ኣዋጅ ይእውጅ እንታይ ኢሉ ኣውጁ ኢሉ ንኢየሩሳሌም ንጎርዋ ኢሉ መገዲ እግዚአብሔር ኣቕንዑ ስንጭሮ ዘበለ ልዕል ይበል ኩሉ ኣኽራን ከኣኒ በረኽትን ድማ ስለጠቕ ይበል ቄናን ይቕናዕ ድንኩር ኣብ እግዚአብሔር ተዛሪበ እሞ ክብሪ እግዚአብሔር ክግለጽ ኩሉ ስጋ ሓቢሩ ክሪኦ ኢሉ እዚ መዓስ ኢሉ መስለኩም ሕጂ እዚ ቃል አምላኽ መዓስ ተዘሪቡ ኢልና ንድሕሪና ኣርባዕተ ነገስታት ነይሮም ኢሳይያስ ክዛረብ ከሎ ኣብ ዘመኑ ኣብ ኣርባዕተ ነገስታት ከም ዘገልገለ ባዕሉ ነጊርና ኣብ ዘመን መን ኢሉ ኣብ ዘመን ኡዝያ ኢሉ ድሕሪኡ ከኣኒ ነይሩ መን ነይሩ ኣሃዝ ዝበሃል ከኣ ነይሩ ብድሕሪኡ يقريت بدحري يوتام ينيرو بدحري أهاز بدحري هزكياس نيرو حلف إلهم بولكم إيه جزء من تانكم كتب أبكال أي تنبيتات كنا بوخلنا نمن تاين مع سنت زوري بوخنا صبوي إذا قاعد بزح جزء حاجز كونكم أب نجست مصحفن أب زينا مو قالني خاطر خبوا مالتي كلا زينا هم بولكم يزي بزلوا أطرح هذا من أطرح إسرائيل عراف إسرائيل شدشان بزلوا حزب يهودان عزيا ንጉስ ንሱ ዓደቅ 10 ንሱ ወደ 16 ዓመት ከሎ ወሲዶም ኣብ ክንዲ አቡ አማስያ አንገስዎ ከምቲ አቡ አማስያ ዝገበሩ ሁሉ ድማ ንሱ ኣብ ቅድሚ እግዚአብሔር ቁኑዕ ገበረ ይብል እቲ ናይ አምላኽ ራእይ ዘስተብል ዘካርያስ ክሳዕ ዘሎ ኸ ኣነ አምላኽ ይደልዮ ነበረ ንእግዚአብሔር ክደልዮ ከሎ ድማ አምላኽ እንታይ ገበሮ ነበረ የቃንዓሉ ነበረ ዓሞናውያን ድማ ንኡዝያ እንታይ ገበርዎ ህያባት ሃብዎ ንሱ ብዘይልክዕ በርትዕሞ ስሙ ክሳዕ ግብፂ ከደ ኢሉ ኣብዚ ግዜ እስራኤል እንታይ እዮም ነይሮም ናይ ጽቡቕ ግዜ እዮም ነይሮም ኢሳይያስ 52 ዓመት ኡዝያ 52 ዓመት ይነጊሱ ስለዚህ ኣብቲ መጨረሻ ግዜ ኣርኪቡሉ ኢሳይያስ ዘመዱ እዚ ግዜ እስራኤል እንታይ ነይራ ሓደ ካብቲ ዝለዓለ እዋን እያ ነይራ ሓደ ካብቲ ዝበረኸ ግዜ ዝነበረቱሉ እያ እቶም ኣብ ከባቢኦም ዘለዉ ኣሕዛብ እንታይ ይገብርዎም ነይሮም ይግዝእዎም ነይሮም ህያባት እዮም ጽሎም ነይሮም
عزيا بتعمي ساكسسفول نجوس ينيرو حد خابت زجبرون تايب لنا عبت برخ تسيلو أمان زدربيو خمس مدفع عينات مالتي أمان زدربيا مساريات هتجرب لنا ما حرس فوتو نبرمو أمرور كيدو أي حرس عبت زجبرو زيابير تاي جبرو نيرو نأملخ زكارياس كسع زلوا يبلنا بايزوي مصحف قدس قدم عين بران بنبي إزمو تصم نيرو قال أملاخ كساب السمع مالتي قال أملاخ كساب السمع سنتاي قبل نيرو ما قد يقنع نيرو نزكارياس بلنا زكارياس دبها النبي زي اتني أملاخ رأي زستبل زكارياس كسع زلوا أنا أملاخ يدليون بريدو دحرا يدليون نيرو دحر دا دفيرون بر أب أتعنك عتن أتي جيجا جيرو أمناوي عندما نؤذي هي باتهابو نسب زي لما برتعيلو إذا جزء إسرائيل عم تيام نيرم أبرخت يوم نيرم دحرجن عارفوا 50 كلتن عمت ودي مالتيو نسونا مقدس إخزابير بزعبا يوتام بدحري ودو متي مالتيو يوتام نام مقدس إخزابير دايعتون نبر كم تنا أزياز جبرو جيجا مالتيو كم تأبو أزياز جبرو خلو أبك إن إخزابير نتاي نبرة قنع جبرة أتوم هزبق أتوم هزبق إن نتاي جبرو نبرو يقبسوا نبرو نا يوتام شو أنت كوينو تامن قستي ويكا تا إسرائيل ويتا بدخرسيان بلوا تودق جميرة مالتيو السوق نعيو تهزبق إن نتاي جرو يبس نيرو ليدرشيب أي وسدن حزب نمرح يسمع نمرح يتمت بزحات نقصات جنا عم تحق قدس نتحزب يفرهوا قال لنا جر قبرمو كاب هو بنوتهم زقود ليلهم ويقال لنا لخاب زقود لهم يلهم نتحزب أي زهربون نيرو طيب لنا يوتام مقدساتو أبقى نجزافير أملاخ سلزقنا عد ما برتعيلو نصيبين برتعو أهاز دبها المسيب دحري سال ساين نقص مالتي بمقدسات نقصات إسرائيل دا يخيد نبري لنا أوكي أين يوتم إسرائيل أب زمن ربع عام تمقيلهم أب كلتن فلت أين أزان تمش أب سمينين أب دبوني رم أب كلتن تمقيلهم يم إسرائيل موائلهم أب زمن داويه ترايم أب حدا من قصة أرنيفهم صبق نيرم بدحري يجن تاجرة تامن قصة قديد أب كلتن حكيله أوكي بمقدي نقصات إسرائيل دا يخيد سلز نقصات إسرائيل كلهم تاوت يوم زمن الخنيرم أب تهزب نيرم نعم لاخ زوم لخو تزبز حزب جناح نقص انتاي زقبرلو نبي يهودا خيدهم نبي يرسالم خيدهم دحر دا سجيدهم لبهم نعم انتاي كملسيلو نبتنا داويت مقد خي ملسو تا منغست خي تسعرهم يلهم طاوت جربلو بما بسماريا مراخ نسو ابلس ودينهم يبلنا كعطان عطن خمس يافتهم اغزابير كاب قدم دق اسرائيل سغوغم احزاب غيرو اخده ندقو خاني اب حاوي انددهم لمنتاي كم زنددهم كنغركم سلازغا እግዚአብሔር አምላኹ ኣብ ኢድ ሶርያ ኣሕሊፉ ሃቦ ኢሉ ንሳቶም ድማ ሰዓርዎሞ ካብናቱ ጭፍራ ዓብ ጭፍራ ማሪኾም ናብ ደማስቆ ኣምጽኡ ኣብ ኢድ ንጉስ እስራኤል እውን ተዋህበ ንሱ ከዓ ብዓብ ስዕረት ሰዓሮ ይብለና ሕጂ ኢንተርፕሬት ገብር ከሎ ፍጻሜታት ክትንትኑ ከሎ ሰባት ዓብ ጌጋ ይፍጽሙ እዮም ቃል ኣምላኽ እንድሕር ዘይፈልጡ ኮይኖም ጎይታ እንታይ ኢልዎም ጽሑፋትን ሓይሊ ኣምላኽን ዝኣምፍላጥኩም እንታይ ትገብሩ ኣለኹም ኢልዎም ትጋገዩ ኣለኹም صحف يدلك عندي حيل أملاك كيدلك إذا قلتيو سبات أنالايز قبر كله يعني أبنت قدام خمس جيرة سي حجي أنت ماهيرة بزعبات صبق نجار ماله إذا قبر وسبات كنقر كله حجي أنت جيرة تماهيرة قديفة إذا جيجات مرتيهم تماهيرة مالتي صبق نجار أنت قديف كاس جيجا أناليسيس وسيدهم مالتي ردنا له حجي إذا نقص زي حد شعنا أصور حجزوني اليوم مس حجزوه دحرنا الصور يا خيدوسي توم سعروني إلو رأيوت أناليسيس جيجا توم سعروني زي نزا أملاخ زي سلزم الله يوم إلو كم تناتهم أملاخ عد سريع نسو قبل السود هنام دعت أنا عتنا 5 أفتم إخزابير أبك عندك إسرائيل سوقو ما هزاب غيرو ده عندك وأب حاون ددم سلزغ إخزابير أملاخ كابيد سوريا حليفها بو نساتهم دماس عرو خابتناتو شفرا ماريخم ناب دماسكم تسو أب نقص أبيد نقص إسرائيل وانتوهبه نسوها عبس عرس سعر خلت يوم يوم تواجي أمه دماسكون بلاس إسرائيل مالتيو نجزابير أملاخ بطاتهم سلز حدا جوا إك أحوال درماليا كاب يهودا بحنت معلت إسرائيل كل 120 سب قتليلو كلهم تواجعت سب نبوري بلنا توم دك إسرائيل كأب حواتهم كل 100 عنستنا وداتنا والدين مارخو كباتهم بزح مركوسي دوم كانت مركم نفس ماريا أمتصوه بتجزيتي نقص أهز خاني نقص أهز ننجستات أسر كرود أول آخر لهم يلو تواردون دي إذا ما ويانك أخم بحدش مسيا من يهودا حدا جاود أو مروخات كأوسدو إخزابير بسر نقص إسرائيل
بسري أهز نجوس إسرائيل نسو نجزابير أزي بديلون يهودا سد سلز حدقة نيهودا أواردا إلو حجت النجوس أسر حق زن زبولها تلقت ألسناري بحالا قطر عسرا نجوس أسر جنانا بأمس نسو أصبح بولود أمبر أيدو قفون إلو أهز نتابيت جزابير النجوس بيت حلقون غورغيرون نجوس هابو جناخ نسو كو أيترد ألون إلو أب كم زوان كله يو إذا قال استوهيبوا زي قبل دليل مالتي تيامن قس انت خوينا انداودقت ولا تنايت بيت እግዚአብሔር ዝነበር አዋርቅ ገለመለ በሙሉ በቃ ዋላ ክትሕግዘን ኢሉ በሙሉ እንጥጥጥጣቢሉ አሃዝ እንታይ ገይርዎ በጃህ ሓግዘን ኢሉ ሃይቦ እንሱ ከተረዲሉ ይተረዳሉ መሊሱ እንታይ ገበረሉ ኢሉ አጽበበሉ ማለት መሊሱ ታክስ ወሲხო ተዓመታው ዝውሃብሲ ነው እንድ ዝግበሩ አጨኒቆ እግዚአብሔር ግን አብዝ ቦታ ዝንታይሉ በኢሳያስ ገይሩ ምዕራፍ 2 አብዝ ቦታ ዚ ተዛሪቡ ናይ ቤት እግዚአብሔር ከረንታክት ከሆነ ያሉ ለዓሊያት ወጽኢሉ እግዚአብሔር استመስገን ይሁን ስለዚህ እግዚአብሔር አብ ጸልማት እንታይ ዝገብር አምላኺ ብርሃን ይብራህ ዝበለ አምላኺ እግዚአብሔር አብ ጸልማት አይዛረብኒ አብ ጸልማት አይደግምኒ ዳዊት ከምዚሉ እግዚአብሔር ክልተ ጊዜ እግዚአብሔር ተዛረበ አነ አንታይ ገይረሉ ክልተ ሰዕ ሰማዕኩ ኢሉ ነቲ እግዚአብሔር ዝበሎ ቃል ደጋጊሙ አጋዊሕዎ ደጋጊሙ ተዛሪብዎ ደጋጊሙ አስተንቲንዎ ነቲ አው ተጻፈ ተጠንቀቃ ምንታን ክትገብሮስ ለይትን መዓልትና አስተንትን ነው ኢሉ እግዚአብሔር ይመስገን እግዚአብሔር ናይ ብርሃን አምላኺ ይመስገን እግዚአብሔር ካላይ ካንታይ መስለኩም እግዚአብሔር ተዋጋ አምላኺ እግዚአብሔር አውግ ብርቱዕ አምላኽ ዝተመስገን ይሁን እግዚአብሔር አብዙፋኑ ሎ ኢና ንብል አብ ሓደ ዓቢ ጽቡቕ ሴድያስ ተቀመጠ ጌርና እንድሕራፍ ስእልና አብ እምሮና እንስእሎ ኮይና ጌጋ ይኮነን እግዚአብሔር ከአኸ መይገርና እንስእሎ ግባናዩ ተዋጋ አምላኺ እግዚአብሔር ይመስገን እግዚአብሔር ተዋጋ አምላኺ ነቶም ናቱ ይፈልጦም ሓደ ግዜ ኢያሱ ነትውግ خواجا إلو مستقربة كم عينت جيران نزيهم كسعرامي خمية خواجا إلو مستجنقة انتهي ريو حدا تواجا أي مال آخر ريو انتهي لو نسو سخاسنا هنا وجن ديها ويسي نهاية صلاتنا وجن يخايلو سخان انتهي لو نو أنا نايك زعبير وجن يلو زعبير يمسكن زعبير تواجا أملاقي وتوج نايمن يبلنا قال زعبير ملاقي مسكن سلازك زعبير أبتصلمات برهان سلازبر أبتي دم أبتنايك أزانت أبتناي سقوقة أبتناي وردت جزء إخزابير انتاي الزرب كبرات يزرب أبتحمام إخزابير فوسي الزرب أبتدخنت إخزابير برغت الزرب أبتصابا رهواي الزرب إخزابير يمسكن إذا ناي تعمق على أخذ ديكشنري هون كن دعلكم دلهم إخزابير أب زمانات نجزار سو بروف زقبراي أملاخ استمسكن يكون إخزابير انتايو ناي برهان أملاخ استمسكن يكون سلازم بعرني يرسالم تايلوا برهي إلوا انتاي قبر إلوا بري سلمات كنتاي قبر إلو أي تحبا إلوا أملاخ استمسكن يكون أبتن دي حروت معلتات كوني نايك زعبير بيت كرن تحت كوني إلو نلا علي أخت وتصيلو أملاخ استمسكن يكون سلازم نت الدارك سايد زبال قال لك زعبير انتاي زبلو أو برهان يزوج زعبير يمسكن أو انتاي يزوج برهان يزوج نتهم أبزابلون زنبورو سنتاي قبروا اللهم يلو قوي تامس كده برهان كون اللهم يلو نتهم أبسأل ما تعجم زنبورو انتاي كون اللهم يلو برهان يخوين اللهم يلو من يزي قوي تامس متسي أين برهان اتقوي تامس سبكوز نبرك المنقستي منقست أملاق انتاي يلو قوي تا قريبا يلو እግዚአብሔር ይመስገን ስለዚህ እግዚአብሔር እንታይ ዝገብር አምላኺ ኣብ ጸልማት ዘብረ ኣብ ውግእካ ተዋጋኢ ሓያል አምላኺ የዝምር እዩ ይብለና እንታይ ማለት እዩ መዝሙር ይዝምር አይኮነን ዝብል ደሎ እንታይ ዳኒ ኣብ ተወጋእቲ ይጭድር በቃ ይድብል ማለት እዩ እግዚአብሔር ይመስገን ቃል እግዚአብሔር ደጋጊምና ክንዛረበሉ ዝግባአና ምክንያት ምባር እዚ ጳውሎስ ሓደ ግዜ ናብ ኤፌሶን ትበሃል ከተማ ኸይዱ ኣብቲ ቦታቲ አይ ቲንክ ዝሰምዑ ሰባት ውሒዶም ይመስለኒ ተስፋ ቆርጥ ዝጀመረ ኮይኑ ስማዕኒ ምክንያቱ እንታይ ኢልዎ እግዚአብሔር ኣብዛ ከተማ እዚኣ እንታይ ግበር ኢልዎ ሰባት ኣለውን ኢልዎ እንታይ ግበር ኢልዎ ተዛረብ ይዝብለካ ቃል እግዚአብሔር ናይ ተዛረብካ ጥራይ ኮነ በሉ ኖ ናይ ተዛረብካ ጥራይ በሉ እግዚአብሔር ይመስገን ቃል እግዚአብሔር እንታይ ግበር ኢሉ ኣብዛ ቦታ እዚኣ ተዛረብ ዓመትን 6 ወርሕን ቃል አምላኽ ክዛረብ ኮሎም በዓል 19 ዒስራ ግብረ ሐዋርያት እንታይ ይብለና ቃል እግዚአብሔር ድማ እንታይ ገበረ ይልና ፕሪቬይል ገይሩ ስዒሩ ይዝብለና ቃል እግዚአብሔር ድማ እናበርትዐ ኸደ ይብለና
NIV خزارب خلو صحفو خلو قنا انتي بلنا the word of God prevailed يلو انتي مالتي كمزا عبيط وصنح ነገር ሞ ድሓር ታገሩ መጨረሻ ስዒሩ so mightily grew the word of God ናይ እግዚአብሔር ቃል እናበርትዕን እናተዘርግሕን ከደ ይብለና mightily grew and then prevailed መጨረሻ ስዒሩ ማለት እግዚአብሔር استመስገን ይሁን ስለዚህ ቃል አምላክ ክንገር ከሎ ንትሰምዖ ንትቆልቦ ንትቀባበሎ ሓደ ቃል ይልዋ ማለት እዩ ሕዝቅኤል 37 ከም በልኩም ሕዝቅኤል 37 ናይ እግዚአብሔር መንፈስ ድማ ናምንታይ መጸኒ ኢሉ ናብ ርእሰይ መጸኒ ኢሉ ከም ዝብለና ኢድ እግዚአብሔር ድማ ኣብ ልዕለይ ነበረት ኢሉ ኦኬ ኢድ እግዚአብሔር ድማ ኣምንታይ ነበረት ሕዝቅኤል ኣብ ቦታ ኮይኑ ተዛሪቦ ዝመስለኩም ኣብ ባቢሎን ተማሪኾም እዮም ከይዶም ኣብ ባቢሎን ተማሪኾም ጥራይ ዘይኮኑ ምስላው ጸማው ኮይኖም ኣብ ኮይኖም እንታይ ዝብል ምስላው ጸም መስለኩም ዓጻጽምትና ነቐጸ ተስፋና ከ እንታይ ገበረ ኢሉ ተቐብጸ ኢሎም ኣብ ኮይኖም ሲ ድሮ እንታይ ገይሮም ተማሪኾም እንዲዮም እግዚአብሔር ሲ ካብ ቀደማት ሒዙ ከምዚልና እንዳበሉ ይነግርዎም ማለት እዩ እንተራእይዎ ግና ሶም እንታይ ገብሩ ተማሪኾም ብሓጢያቶም ማለት እዩ ድሓር ከ ኣብቲ ምርኮ ቦታ ኮይኖም ከ እንታይ ኮይኖም ኣብ ኮይኖም ከኣኒ ሓሰውቲ ነቢያት እግዚአብሔር ዘይበሎም እቲ ሰብ ደስ ዝብሎ ዝዛረቡ ሰባት ነይሮም እንታይ ለመምሶም ክመልሶኩም የብለኩም ኣሎ እስከ ነጊሮም ኣይትምለሱን ኢኹም ኣብዚያ ኾንኩም እንታይ ግበሩ ኢልዎም ሕረሱ ውለዱ ተዋለዱ 70 ዓመት ቆፂርኩም ኢኹም ትምለሱ ኢልዎም እዚኦም ከዓ ምስማዕ ብዮም ድሕሪኡ ግን እንታይ ገይሮም ዓጻጽምትና ነቐጸ ተስፋና ከ እንታይ ገበረ ተቐብጸ ዝብል እንታይ ገይሮም ምስል ኣውፅዮም እግዚአብሔር ግን ከምዚ ይብለና ኢድ እግዚአብሔር ኣብ ልዕለይ ነበረት እግዚአብሔር ካብ መንፈስ ኣውጻኒ ኣብ ማእከል ታጎልጎል ድማ አንበረኒ ንሳውን ዓጻጽምት መሊእዋ ነበረ ኢሉ እዚ ራእይ ዝርኢ ዘሎ እቲ ህዝቢ ኣፍቲ ቦታት እንታይ ገብር ጀሚሩ ኦፍ ኮርስ ዘዳረጉ ክሞቱ ጀሚሮም ማለት እዩ ስለዚ ሕቶ ኮይኖም ዓጻጽምትና ንቐጸ ተስፋና ከ እንታይ ገይሩ ተቐብጸ ኢሎም ከዓ ምስል ኣውፅዮም ነቲ ዓጽሚ ርእይዎ እግዚአብሔር ኣብ ጥቆም ብዙርያኦም ኣሕለፈኒ ኢሉ እንሆ ከዓ ኣብ ዝባን ጎልጎል ኣዝዩ ብዙሕ ነበረ እቲ ዓጻምቲ ማለት እዩ እንሆ እውን ኣዝዩ ንቑጽ ነበረ ንሱ ከዓኒ ኣታወዲ ሰብ ነዚ ዓጻጽምቲ ዝስ ህያው ዶ ክኸውን እዩ በለኒ ኢሉ ሕዝቅኤል ከማን ኢድ እግዚአብሔር ኣብ ልዕሊኡ ኾላሲ እግዚአብሔር ከ እንዳተዛረቦስ ዋላ ንሱ ከማን እንታይ ኮይንዎ ከቢድዎ ኣይከውን እዩ ዝብል እንዲብቱ እምርኡ ዘሎ ንኣምላኽ ከምኡ ከይብሎ ከኣስ ተሰኪፉስ ስኻ ትፈልጥ ኢልዎ ኣብ ደገ ዝሓትዎ ሰባት ኮ ኦፍ ኮርስ እቲ ዝመስሎ እዩ ክዛረቦም ማለት እዩ ኣብዚ ግን እግዚአብሔር እንዲ ዝሓቶ ደሎ እዚ ዓጻጽምቲ ዝሲልዎ ብኡ ሕሊፍዎ በቲ ዓጻጽ እዚ ህያው ክኸውን ዲኮውን ኢሉስ እግዚአብሔር ሓቲትዎ ከቢድ ሕቶ እዩ እዚ ግን ከኣስ እግዚአብሔር ሓተኒ ስለ ዘሎስ እንታይ ኢሉ መምህር እንድሕር ከዓ ድሓር ኮሬክት ክትገብራ ተደሊኻ ዳሽኻ ትገድፋ ድሓር ኣሪምም ሰምፃእታ መልሲ ውፅኢኻ እንታይ ትገብሮ መምህር ተጋጊኹም እዚኣ ሕጂ ንኽልቲኡ ዘይተጋግ መልሲ መሊሱ ማለት እዩ ንሱ ከዓ እታወዲ ሰብ እዚ ዓጻጽምቲ ህያው ዶ ክኸውን እዩ ንሱ ከዓ ይብለና ኣብ ልዕሊ ቁፅሪ 4 ኣብ ልዕሊ እዚ ዓጻጽምቲ ተነበ ኢልዎ እግዚአብሔር ኣነ ክገብሮ ኣይኮነን ኢልዎ እንታይ ዳ ግበር ኢልዎ ንስኻ ኢኻ ትገብሮ ንስኻ ኢኻ ትዛረቦ ንስኻ ኢኻ ትብሎ እግዚአብሔር ንሙሴ ኢልዎ እንታይ ኢልዎ ወማይ ካበይ ከነምፂና መስሎስ ነቲ ኸረንስ እንታይ ነቲ ከውሒ እንታይ ግበሮ ኢልዎ ተዛረቦ ኢልዎ እግዚአብሔር እንታይ ኣለካ እዩ ዝብለካ እንታይ ቃል ኣለካ ንዑ ዝኸውን እንታይ ዓይነት መንፈስ ኣለካ እንታይ ዓይነት ብርሃን ኣለካ እግዚአብሔር ይመስገን ንሱ ፈልጥ ንሱ ሕያዋይ እዩ ገለ እዚ ባህላዊ እዩ ነግረኩም ቃል ኣምላኽ ኣይኮነን እዚ ንሱ ድሌቱ እዩ ዝገብር ንሱ ድሌቱ ከም ዝገብር ሞ ዓለም ሙሉ እዩ ዝፈልጥ ኣብ ድሌቱ ኣቲኻ ድሌቱ ክትገብር ዝፀዋዓካ ግን ንስኻ ኢኻ እግዚአብሔር ብዙሕ ግዜ ኣብ ዘመናት ሓሳቡ ቀይሩ ኣሎ ሕዝቅያስ ንኣብነት ሓደ ግዜ እንታይ ኢሉ ክመውት ምስ በለ ወዲ 26 ከሎስ ክመውስቲ ኢልዎ እግዚአብሔር ኣብቲ ጣዕሚ ዕድመይ ከለኹስ ፈፂሙ ኣይከውን ኢሉ ኣብ ቅድሚ እግዚአብሔር እንታይ ገይሩ ንሓሳብ ኣምላኽ ኣጓዕፂፁ ኣለዊጥዎ ምዕራፍ 7 ቃላይ ዜና
حدا سبع له من يشمو يعبيت بحال يعبيت كولد كله يلو ناتو شجرة يكون ناتو سأجا ما يكون أديو بعلاسي تمكراس تتصعرس نويحو سلاز تايلاتو son of sorrow مالتيو نايت صحري مالتيو يعبيت نايت صحري لاتو حج حواتو كلهم كا قرصوس عدلو زي ندينا كمان بصعر زبدلا إلهم كاب حواتو كله كان تاجيوني لنا بقى انتاي جرمو اتحيتهم مريمو زز غبرو كان انتاي كوينو تستبهلوا له قال كادرسي سلاز دغم እግዚአብሔር ባይዘው ይክነግሮኩም ቀዳማይ ሽም ዝቀይር እግዚአብሔር እዩ ቀዳማይ እግዚአብሔር አመጽሐ ቅዱስ ካብ ቤት ፍርድ ንላዕሊ ሽም ዝቀይረ ንሱ እዩ ንብዙሓት ሰባት ሓደ ሰባት ታሽሞም ኣብ ኣፎም ምቅር ተኽትኮነሎም ኢሎም እዮም ዝቀይርዋ ገራ ኣምላኽ ድበሃል ነይሩ ሓደ ጽቡቕ ሽም ይገራ ኣምላኽ ناتان كير واشمو إيه تبالكوس إذا قرأ أملاخسي هم قال بك أمس سبعة قرار بكان يعيدو እግዚአብሔር ግን ናይ ብዙ ሐሳባት ሽም ቀይሩ ንምንታይ ኢልና ክንሓስብ ጽቡቕ እዩ ኣምላኽ ዝተመስገነ ይኹን ያዕቤጥ ደጋጊሞም ትሽሙ ምስ ጸውዕዎ ናይ መከራ ነውን ህይወቱ ካ መከራ መስኮነ ኣብ ቅድሚ እግዚአብሔር ድማ ጸለየ ኢሉ ናምላኽ ካ እንታይ ኢልዎ ብርግጽ ኢልዎ ከምዚ አይደንቲፋይ ክትገብሮ ወይ ካ ክትመዝኖ ዘሸግር ዘይኮነሲ ሰባት ዝርእይዎ ጥዑይ ዓይነት ኣበራርኻ እዞም ሰባትሲ እዚ ሓሊፉሉ እዩ ክሳብ ዝብሉኒ ብርግጽ እንተ ትባርኸኒ ኢልዎ دوباتيك أنت تسفيل ترث عندي بزيحوا كاب إيد صلاتيك أسي أنت تناقفن نيركا እግዚአብሔር ድማ ከም ትዝበሎ ገይሩሉ ይብለና ሕጂ ኣምላኽ ድሌቱ ከም ዝገብር ኩሉ ዓለም ይዝፈልጥ ሓድሽ ፍልጠት ኣይኮነን እዚ ኣብቲ ድሌት ኣምላኽ ኣቲኻ ድሌት ኣምላኽ ከተግብር ግና እግዚአብሔር ፀዊዕካ እዩ እግዚአብሔር ቃል ናምንታይ ሰደደ ብለና ናብ ያዕቆብ ሰዲዱ ያዕቆብ ሓደ ካብቶም ሽሞም ተቀይረሉ እዩ ምክንያቱስ ሽምካ ዶ ግደ ካብ ቀደም ያዕቆብ ኣይተባሃለን ተባሂሉ ደሲቨር ማለት እዩ መታለሊ ሆጽ ሆሎት ሒዙሲ ሸኾነ ሓዊ ሒዙ ወጽ ይብለና ኦኬ ያዕቆብ ግን እግዚአብሔር እንታይ ገይሩል ቃል መስደደሉ እንታይ ኮይን ብለና እስራኤል ኮይን ይሉ 26 ሲያስ ስለዚህ ቃል አምላኽ ሰባት ዝልውጥ እዩ تتقبل كان تأمين كان እግዚአብሔር كان نزي يصويعنا أب ጸልማት ከነብረ እግዚአብሔር استمسكن يكون أب ከባቢና ዘሎ ጸልማት ከነብረ أب ገዛና ጸልማት ተሎ ኸነብረ أب ዝማድና ጸልማት ተሎ ኸነብረ أب መገድና أب ህይወትና ዝጸረርና ጸልማት ተሎ በቃል አምላኽ ከነብረ ላኽ استمسكن يكون ስለዚህ እስራኤል ዝቀየረሉ ምክንያት እንታይ እንድሕሪልና ያዕቆብ ትበሃል ደጋጊማስ ሕማቅ ፋልና ምጽአትሉ ካብ ሕጅን ንዮም እንታይ ኻይልዎ ምስ ኣምላኽ ምስ ሰብ ተሳዒርካ እትብርትዕ ኢልዎ ርኢኹም 1967 በቃ 40,000 ዋላ ንሶም ሲል ብለና ውግእ እንዲ ተኻይዱ ንእስራኤል ከጥፍዎ ብምሉእ ምዕራብ ግብፂ ከማንሲ 500 ነፈርትስ ኣብቲ ኤርፖርት 13 ፀቢብዋ ቀሪባታ ነይራ ንእስራኤል ክድብድብ ንሶም ከማንሲ 40,000 ሰባት መቃብር ኩዒትና ነርና ይብሉ ምክንያቱ ክንዱእኹም ንመውት ፈሊጥና ኢሎም እስራኤላውያን ማለት እዩ ኣብ ቅድሚ ሰብን أب قدم أملاخن تواجئك تقاليسك التسعر زبالو قلم أنت عنك في السمجن نقول شمون تقصب عسرت حدا بمول أنت أير زيرو هنا كيدم دبدي أنت يو እግዚአብሔር باي ذا واي مس قبص أويان مس فلسطينيان صل يبلو بجيجا هيرد عنا إسرائيل جن نا أملاخ حزب نيشن بينو إسرائيل كله هاجر يكونن إذا قاد بلس قال زبال كاليس سبعة زم صوي እግዚአብሔር مس بيتو يوم عسران حدن إفسون تايب لنا نسا ملأتو يايلو باغيرو خا انتاي يقلص ملأتو برهان يقلص سلاز بيتو يا اب حدش كيدان مالتي كابتي اب تو وول ستريت تسرح اماني
كسابتي أب قطرات بنغلاديش شمو زي صحف أماني نزيو እግዚአብሔር እንታይ ዝብሎ ቤቱ ዝብሎ أملاخ استمسكن يخون ስለዚ ኣብዚ ቦታ እዚ ናይ እግዚአብሔር ሓይሊ ፕሪቨል ኮን ኮሎ ወይ ከዓ ስዕር ኮሎ እግዚአብሔር ብኡ ገይሩ ጥበቡን ዓለም ይርኢ ማለት እዩ ካላይ ኮኖን ትርጉሙ እግዚአብሔር ይመስገን ንሱ ጋ ኣብ ልዕሊ ዝዓጻጽምቲ ዝንታይ ግበር ኢልዎ ተነበ ተዛረብ ስጋ ክለብስ ተቃል ድማ ስጋ ኾነ ጸጋን ሓቅን መሊዎ ኸዓ ኣባና ሓደረ ኢሉ ቃል እግዚአብሔር ስምዑ ኢልካውን ንገሮም በለኒ እግዚአብሔር አምላክ ነዛ ዓጻጽምቲ ከምዚ ይብላሎ እንሆ ኣነ ትንፋስ ከእትወልኩም ንስኻትኩም ከህያዋን ክትኮኑ ኢኹም ጅማዎት ትኸምብረልኩም ስጋ ክገብረኩም በቆርበት ክኸድነኩም ትንፋስ ከእትወልኩም ህያዋን ክትኮኑ ኢኹም ኣነ ኻ እግዚአብሔር ምዃነ ድማ ክትፈልጡ ኢኹም ከምቲ ዝኣዘዝኩ ኸዓ ተነቢኹ ክንበኸለኹ ድማ ዳይ ኮነ ኢሉ ኣብ ቅድሚ እንሆ ኸዓ ፍኒኒ ይኮነ እቲ ዓጻጽምቲ እውን ዓጽሚ ኣብ ዓጽሙ ተቀራረበ እንሆ ጅማዎት ስጋ ወፀ ሽዑ ንሰዓት ታወዲ ሰብ ተነበ ንንፋስ ተነበየሉ ንፋስ ተነበየሉ ኣታወዲ ሰብ ቁቱላቱን ህያዋን كونس كبربعة النفاس نابقوم نفسي بالله إلك نجرم أنا خاخم تزعزني انتي جبر كيلو تنبخو إلو جزابيري مسكن سلز جزابير أبزبوت هذه نينا يملي سلم نتنسوم زبلوي ساتهم بعلم تايلهم عساس امتنا نقصة تسفنا خاطر قصة إلهم تايلهم مسلاوس يوم بعلم جزابير جنا أبزبوت هذه انتي جيرلهم قال هيبوم أملاخ استمسكن يكون حدا قال كزاربي مو كودي اغزابيري مسكن اغزابير اب زمانات كسرح كلهم بعر من يوم السعر لنا توم نتقال استقبلوا ريهم غويتا زمصلو اوان نحنا يمتاي غزين يريلو اسرائيل امتان يرا اب تحت مجزات يوم يرا اب تحت روماويان يوم يرا حدا خابت زي تقبلوا مخنيات كاني انتاي نيرو ها كابت مجزات خوصوم يم صبي نيرو اوكي هانا غالفاني اي ليبلنا بتحمي أب قال እግዚአብሔር ዝፈትዋ ሰበይቲ ኣዚኣ ኣብ ሉቃስ ምዕራፍ 2 ማለት እዩ ክልተ ሰባት እዮም ኢንፋክት ካብ ቁጥሪ 25 ከም ብቤ እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ብለና እዚ ሰብኣይ ዝጻድቕ ንኣምላኽ ዝፈርህ እንታይ ከ ይጽበ ነይሩ ይብለና እስራኤል ክትጸናነዕ እንዳተባሃለ ሰብ ግን እንታይ ገይሮም መዓት ሰዱቃውያን ዝበሃሉ ተስዮም እዚኦም እንታይም ነቲ መጽሓፍ ቅዱስ ማቴሪያላዊ ወይ ከዓ أملاخ منفس قال زبالي لن جست أمدري خل خاد حري تف نزتوا هبت إزاز يلوم زقبلوا نيرام قال يوم كاني هيرودوساويان زبالو مس هيرودوس زوجنو مس هيرودوس سمامعك يزن بير زبالو نيرام قال يوم كفريساويان زبالو نيرام بقى قنعات هاللوب جن نمن يوم زي صبي متصننا عقنا يصبين يوم زنقص هيوت زنبرام يوم زيام متصننا عيكون صبي نتقال انت يوم زقبرو بقى بحد عند أريو من تجاجي من أي تجاجين من تاي قبرالو كاب كامون لنا كامون تازنا أشتيا كاب أنا قدامي له انتاي زقبري لهم كاب أول خي ترفعت الشركة واتس على وازبلو يوم تقاطع صارت يوم زيام تسابات صبتي من متي من أي مت أن تسابات صبو أبزبو تازيجن بينون السبعة إذا تاجرو متسننا إسرائيل سبنيرو إنه دما يرساليم سما أدقنا برام متسننا إسرائيل ونسبنا برام منفس قدس دما انتاي قبرو نبرو متسننا عك تصبه منفس قدس أبي واتكا حيقول له نقص هيوات حيس كان دحرت مالا لسكون كا أمره خايز قدمك فريسوين بعر سيش جرو منبر نقال أملاكم أم جيروز فلت أسبعين برا منفس قدس نبرو مو انتاي قبر بلنا مسنا إسرائيل صبنا برا نتقبو إغزابير كأن إغزابير انتاي له كير أيو موت كم زيري منفس قدس انتاي جيرلو قال يسألو أتتذكرن يا جزء زي يلو خزاربون من تاي جميرو اليوم أب كهنات نيرم فريسوين نيرم قلنا زيهم كلهم بنقص هيواتهم زمان على سنيرم نتزلم لما هيوات زلوا كل جزء مسنا إسرائيل الصبة منفس قدس أب هيوات زقدم قلنا أنت يرو نتقبو إغزابير قد من مواتك نيشتي قليم صغار إكايلو كيرا يموت كم زير بمنفس قدس تقال يسألنا برا بمنفس كأني نبيت مقدس مسأيلو أبت جزء تسب منفس بال أين برون توتالي كل التسبات يوم زيهم عم حقود اسمين كوينهم زلوا نت يسوع سأن ولد دخم لما تقبروا لهم ساعته وخان السؤال بيدو حقيفو نعمل خمس جنمو نمبرها عذاب برهان نهزبتات إسرائيل كبرت من تانك خونا بكن مخول عذاب زدال خيم دحان عين تي كبر عياس انتايلو كم تزرع خان سلام بسرعة متفانو ويلو أبرسي تنبيو خاني زعبير كان كلايك نقولكم يا خوجن أسير يلو 36 هن قال فان إل نسا عزيز أرجت نبيت نبرت يلون كاب دنقلنا حزام السبع خليه تقميته
7 ዓመት 23 ነይራ ክሞት ከሎ 16 ሸኻ ክምርዖ ከሎ ይብልዋ ንሳ 84 ዓመት ዝዕድሚያ መበለት ያ ነይራ ኢሉ ካብ ቤት መቅደስ ከይወፀት ካብ ብጾምን ብጸሎትን ለይትን መዓልትን ኣምላኽ ተገልግል ነበረት ራዩ ንሳውን ንዑ ሽዑ ናብኡ መጽያን ኣምላኽ ኣመስገነቶ ነቶም ምድሓን ኢየሩሳሌም ዝጽበዩ ዝነበሩ ኩሎም ኣሕዛብ ከዓ ብዛዕባኡ ተዛረበቶም ከምቲ ሕጊ እግዚአብሔር ኩሉ ምስ ፈጸሙ ከዓ ንገሊላ ናብ ናዝሬት ዓዶም ተመልሱ እግዚአብሔር ብምንታይ ዝዓይ ኣምላኽ እዩ ብመንፈስ ቅዱስ ዝዓይ ኣምላኽ እዩ ነቶም ዝጸባበይዎ ነቶም መንፈስ ቅዱስ ዝብሎ ቃል ኣምላኽ ዝብሎ ዝጸባበዩ ንዖም እዩ ዝበጽሖም ነይሮም እዮም እኳ ፈሪሳውያን ነይሮም ሳንሄድሪን ዝበሃል መጋባእያ ነይሩ 40 ሰባት ዘለዎ ከመይ ደኣ ምሰሉ ነዚ ቃል ኣምላኽ ብቃሎም ዝወጽዎ ሰባት እዚኦም ክልቲኦም ግን እንታይ ገይሩሎም መንፈስ ቅዱስ ነይርዎም ብለና ብጾምን ጸሎትን ኣብ ቅድሚ ኣምላኽ ይጽበዩ ነይሮም ምጽንናዕ እስራኤል ይጽበዩ ነይሮም ሰባት ኣይከውን ይኽብሉ ከለዉ ሰባት ከም ዝኸይኮነ ኣይከውን ይኽብሉ ከለዉ ሰባት ካብ ሮማ ምድሓን ክጽበዩ ከለዉ ማለት ንሮማ ጨፍሊቑ ዝመጾም ንጉስ ክጽበዩ ከለዉ እዚኦም ግን እንታይ ነይሮም ነዛ ብርሃን ዝኸውን እቲ ቃል ኣምላኽ ብትኽክል ይተረዲእዎ ምክንያት ኣስተውዕሉ ቃል እግዚአብሔር ብትኽክል ኢንተርፕሬት ገብሮ ዝኽእል መንፈስ ቅዱስ ጥራይ ምክንያቱ ፈሪሳውያን እንታይም ተጋግዮም መጺስ በቃ መንግስቲ ገይሩሲ ደቀ ዘብዲዎ ሳዲዮም ከኸም ብዘወለቶ እንታይ ድዩ ክነግሱ ኢላ ትጽበ ነይራ ጎይታ ከዓ እንታይ ኢልዎ ሓደ ግዜ معاسيخا من قصدو قبل قربا قزي خطقنا على نايا خايلو مو قبر هوريات ما عرف حدا سوغان تايلوم املخ بسلطانو يلو زمدبو قزي كتفلطو ناتاتكم ايكون انت مالتنا غيرنا لنا مش ويتام زمص رغص حقيدو كما غير يخمص شو عتعمد يقدون كون ده 3 عمد يدحر مكرادي اي دونت نو زنت من تا يقداس خوينو مدحان الناس تصبيخمن ان قلاطفكمن يلو بيتروس انتي مالتي እግዚአብሔር ግናይ ግዜ ሰሌዳ ይብሉን بعلت كندزي يزبل يبلون كم زك على أفكار كم زك دنا قخياني مالتي ريهم أبيوت كقل أملاك كفتصب أبراهام إخزابير عشران حموشان عمد كتصب أي مدبلون قال أملاك وشتو هي وكوين خسر حقن عشران حموشان عمد وسيدلو أنت زي سمعني رجل بوجيرون محلفة إخزابير بنقالون تاي قبرني والحين تنقر قدامنا تايبني قد مقالو إسرائيل وين تسوي عمش بمول أما برخيم تفيهم معناته إخزابير سلز بلا يكونن قال أملاخ نايس عرتمان ناي أملاخ استمسكن يخون سلازين تايب لنا قال እግዚአብሔር ቅብአቱ ሲመረኩም ይሉ በተመጻአቱም እንታን ከይተሐፍሩስ በምንታይ ንቦሩ ይሉ ብኡ ንቦሩ ይሉ ንሱ ግለጽ ከሎም እንታን ከይተሐፍሩስ ብኡ ንቦሩ ይሉ እግዚአብሔር ማእከልካ ክሰርሕ ከሎ ጋሻ ከይትኸውን በተቅብአት ንበር ኣብ ቅብአት ንበር እግዚአብሔር ይመስገን እግዚአብሔር ንዘሩባቤል ከም ኢልዎ ብዛዕባቶም ደቂ ዘይቲ ኣብ ዘካርያስ ክዛረብ ከሎ እንታይ ኢልዎ እዚኣቶም ደቂ ዘይትዮም ኢልዎም እዚኣቶም ካብ ተውሊዕ ዝጽበዩኦም ኢልዎም ስለዚ እዚ ንዘሩባቤል ዝኸውን ቃል እዩ ብሓይልን ብኽእለትን ኣይኮነን ኢሉ ካብቲ ዘይት ቀጻል እንዳተጸበኸ እዩ ዝኸውን እዩ ዝብሎ ዘሎ በትራእይ መሰረት ማለት እግዚአብሔር ዝተመስገነ ይኹን ክንጽልይና እግዚአብሔር ኣብ ማእከልና ክዓይ ከሎ ጋሻ ክንከውን ኣይግባእናን እግዚአብሔር ይመስገን እግዚአብሔር ኣብ ማእከልና ክሰርሕ ከሎ ጋሻ ክንከውን ኣይግባእናን እዩ ምስ እግዚአብሔር ክንዓይ እግዚአብሔር ይመስገን እግዚአብሔር ከም ኢልዎን ዘካርያስ ብዘካርያስ ገይሩ እንታይ ኢልዎም ሽዑ እዚኣቶም እቶም ክልተ ኣብ ጥቓት ጎይታ ኩላ ምድሪ ዝቆሙ ደቂ ዘይትኦም ኢሉ እዚ ከዓ ንሱ መለሰ እቲ ንዘሩባቤል ዝኸውን ቃል እግዚአብሔር እሞ ብመንፈሰይ እምበር ብኽእለትን ብሓይልን ኣይኮነን ይብለና እግዚአብሔር ይመስገን በቲ ምጽኣቱ ምንታን ከይተሓፍሩስ ይብሉ ንስኻትኩም ከዓ ቅብኣት ካብቲ ቅዱስ ኣለኩም እሞ ብኡ ንበሩ ኢሉ እግዚአብሔር ይመስገን ሃና ጓል ፋኒኤል ከዓኒ ብጾምን ጸሎትን ኣምላኽ ተገልግሎ ነበረት እግዚአብሔር ይመስገን ስምዖን ድማ ምጽንናዕ እስራኤል ዝጽበ ነበረ መንፈስ ቅዱስ ድማ ነበሮ ኢሉ እግዚአብሔር ይባረኽ ናይ እግዚአብሔር መንፈስ ኣብ ማእከልና ኣምላኽ ዝተመስገነ ይኹን እግዚአብሔር ኣብ ጸልማት ዘብርህ ኣምላኽ እዩ ኣብ ጸልማት ብርሃን ይብራህ ዝበለ ኣምላኽ እዩ ተስፋና ተቐብፀ ዓጻጽምትና ንቐፀ ዝብል ናይ ዓለም ድምፂ እዩ ናይ ምድሪ ድምፂ እዩ እግዚአብሔር ግን እንታይ ብል እዚ ዓጻጽምቲ እዚ ህያው ክኸውን እዩ እግዚአብሔር ይመስገን እዚ ጸልማት እዚ ብርሃን ክኸውን እዩ ንቓል እግዚአብሔር ዘይሰምዕ የለን እግዚአብሔር ይመስገን ኣብ ነፍቲ ዝልእኮ ክለኣኽ ከስልጥ እምበር ብኸንቱ ናባይ ክመጽን እዩ ዝበለ ጎይታ መንፈሱ ኣብ ማእከልና እግዚአብሔር ይመስገን ሰማያዊ እግዚአብሔር ኣምላኽና ነመስግነካ ኣሎና
سلاز أنا حنا جزي خبرن هبا كالونا 360 أما أكلنا خفر زجبر كيقال كبرن هبا كالونا بقويتها بقوي يسوع كريستوس سمجو بعين حليفنا نبكا دقيمنا نسخاد ما أكلنا سلاز الله خبرن نبكا نعمت بسهل خات خللا أسركها السبحين تب كم استبها لك زعبير مسكن أسركها الصعب كاب السبع يخون ما قال بدرب هو كين مالا لسكترد أنا بشم قويتها يسوع كريستوس يتصل له كبر كلنا عاقا يخون آمين زعبير مسكن